لومي مس سلطاني دانيال صحي استفلاليت غانتا مقلسو عندرتا حدوش سلطانن مقصر تقاربا لوم رفاد مس سلطاني دانيال صحي استفلاليت غانتا مقلسو عندرتا وسلطاني صقاي كدان ماريم حدوش سلطاني اغيران مقصر ابسم ركب زوصحت مز ጉዳይ ቅርበት ዘለዎም እውናት ምንጭታት አረጋግጦም አለው አብዙ ድር ዓመት 19 ነጥብ ዋህሊላም አው ከባባ ሓደጋ ሙራድ ዘላ መቀለ ሰው አንደርታ ምስ ስልጣንያ ምፍላ ያስዒቡ ለታጋንታ ዝመርሕ ሓዱሽ ስልጣኒ አመት ላይ ጽናት ኮይና አሞዳታ ድማ ንጸጋይ ኪዳነ ማርያም ምቁጻር አብ ጫፍ በጽሐላ ቀድሚ ሂደት ሰሙናት ምስ ወላደስ ተፈላላይ ጸጋይ ቀድሚ ሂደት ሰዓታት አብ ከተማ ሐዋሳ ምስላሎ ተምራርሓ ታክለብ ተራኺቡ ዝዘተ ይኮይኑ እቲ መስርሕ ድማ ጽባሕ ክዛዝም ተስቢት ይግበር አስልጣኒ ጸጋይ አብ ተጽዋታይነት ግዚኡ ንጋንታ እርሻ ሰብል ዝተጽዋተልን 13 ዓመታት ሓዊሱ 16 ዓመታት በተጽዋታይነት ዘገልገለ ኮይኑ አብ 19 ታክሲ ትበሃል ጋንታ በስልጣኒዩ ናሙያ አስልጣንነት አትዩ ጸጋይ ምስ ጋንታ ታክሲ ን3 ዓመታት ድሕር ምስራሕ አብ 1993 አብ ክለባት ፕሪሚየር ሊግ ኢትዮጵያ ናይ ምስራሕ ጉዕዙ አብ ትራንስ ኢትዮጵያ ተሓጋጋዚ አሰልጣኒ መጥዓቢቱ አሰልጣኒ ገብረ መድን ኃይለ ኮይኑ እንትጅምር አብ 1997 ጀምሩ አብ ትራንስ ኢትዮጵያ ሐረር ቢራ ኢትዮጵያ ቡና ባንክ ንግዲ ኢትዮጵያ ከተማ አርባ ምንጭ ወልዋሎ ሀዲያ ሆሳዕና ጅማ አባ ጅፋርን ወላይታ ዲቻን ዋና አሰልጣንነት ሰሪሑ እዩ እቲ አሰልጣኒ ኣብዚ ዘይተዛዘመ ውድድር ዓመት ንወልዋሎውን ከም ዘሰልጠነ ዝፍለጥ ኮይኑ ሕዚ ድማ ክሳብ መወዳእታ ዝዓመት መቐለ ሰብዓ እንደርታ ንምስልጣን ኣብ ጫፍ በፂሑ ኣሎ